እንታይ ሰማካ? ናበይ? የማን የማን። ናዚ እወ ናዚ። ኢድካ ፍንዎ ኢድካ። ሳምን። ፈሪሐ። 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 ኣታ ጆኻ እንታይ ፈሪሐ? ሚኪ ከዓ ዋ ደው ኢልካ ዲኻ ስኢንካዮ ወላስ ተኣሲሩ ዝብል ዝኾነ መልእኽቲ መፂእካ እዩ። ደሃይ ግበር እዚ ኣረጋግፅ። እንተስ ብፍላጥ እንተስ ኣቴንሽን ሶሻል ሚድያ ይናገር፣ ካሊእ እዩ ግን ተናጊሩ። ሓምሻይ ዙርያ ሃገራዊ ኣገልግሎት ነይረ፣ ኣብ ወራራት ተሳቲፈ። ብድሕሪኡ ግን ኤርትራ ባዕላ ክንፈልጢ ኣነ ንዓኻ ክብል ከርተት ኣይብልኒ። ቀይረ በጃ ኣለኹ ዘትበሎ ከይድና ሾርቲ ኣነ ከይድና ሾርቲ ኣብ ቅድሚ ኣምላኽ ኣብ ቅድሚ ኣምላኽ ዓዲ። ኣዛራቢ ሕቶ ናይ መርዓ። እዚ ትሪእዎ ዘለኹም ኢትዮጵያዊ ነዛ ትሪእዋ ዘለኹም ኣፍቃሪቱ ሓደ መዓልቲ ክዳንኪ ቀይሪ እሞ መደብ ኣለና ኢልዋ ኣብ ዝሓለፈ ሰሙን እዩ። እሳ ኸኣ ክዳና ቀይራ ምስ መጸቶ ናብ ኣየርፖርት ሒዝዋ ከይዱ። ብድሕሪኡ ናይ ግሊ ናይ ውልቂ ነፋሪት ተኻርዩ ብላዕሊ ላዕሊ ከብርርዋ ጀሚሮም ማለት እዩ። ከምዚ ትሪእዎ ዘለኹም እንዳኸዱ ከለዉ ብድሕሪኡ ሃንደበት ናብ ታሕቲ ጠምቲ ኢልዋ። ናብ ታሕቲ ምስ ጠመተት ድማ እዚ ትሪእዎ ዘለኹም ብቋንቋ እንግሊሽ ትምርዓውኒ ዲኺ ዝብል ጽሑፍ ኣብ ታሕቲ ተዘርጊሑ ነይሩ ማለት እዩ። ጓል ብጣዕሚ ሰንቢዳ፣ ብጣዕሚ ልባ ተተንኪፋ፣ ብጣዕሚ ነቢዓ፣ ንኽትመርዓው ድማ ፈቓደኛ ኮይና። ወዲ ቀለቤት ኣልማዝ ዳይሞንድ ካብ ጅቡኡ ኣውፂኡ ከምዚ ትሪእዎ ዘለኹም ኣሲርላ ማለት እዩ። እታ ዜና እዚኣ እያ። ርሑስ ጋማ እግበረሎም። ነዚ ዝሰምዑ ብዙሓት ኢትዮጵያውያን ግን ብፍላይ መንእሰያት ቁሩብ ተሰሚዕዎም። ምስዚ ናብራ ከቢዱ ዘሎ፣ ናብራ ከቢሩ ዘሎስ መርዓ እኳ ከይከውንስ ንትምርዓውኒ ዶ ሕቶ ማዕረ ከምዚ ወፃኢ እንዳውፅኡስ ነዘን ደቂ ኣንስትዮ ሕማቕ የልምዱልና ኣለዉ፣ ሕማቕ የልምድወን ኣለዉ እንዳበሉ የማርሩ ኣለዉ። ኣብዚ ጉዳይ እንታይ ርእይቶ ኣለኩም? ነቶም ቅድሚ ሕጂ ዝተመርዓኹም ጽቡቕ ሓሊፉልኩም ኣሎ፣ ብዙሕ ወፃኢ ከየውፃኹም እትርእይዎ ኣለኹም። ነገራት እንዳገፍሐ እዩ ዝኸይድ ዘሎ፣ ውራያት እንዳገፍሐ እንዳገፍሐ እዩ ዝኸይድ ዘሎ። ተን ብሕጂ ትምርዓዋ ደቂ ኣንስትዮ ከዓ ተስፋ ኣይትቑረፃ። ኣፍቃሪኽን ንዓኽን ከምዚ ገይሩ ንምምርዓው ኣብ ስራሕ ኣብ ፃዕሪ እዩ ዘሎ። ኣየሳእነና። እወ፣ እወ፣ ጋዜጠኛ ነሽነሽ ካብ ሃገረ ጀርመን የቐንየለይ። ኣፉ ዘይእክብ ሞት በየን ከም ትመጾ ኣይፈልጥን። ተደኣ ምስ ኩሉ ሰብ ትጻረፍ ኮንካ እኮ ሓደ መዓልቲ ደሓን ሓደ መዓልቲ ዘይደሓን። እዛ ኩላ ካብ ገዛኣ ትወጽእ ከይመስለኩም። ኣብ ገዛኣ ተሓቢኣ ትውዕል ምስ ሰብ ኮፍ ኣይትብልን እያ። ተፈንፊነ እያ ዝዋሰባ ሰብ የለን። እንታይ ደኣ ኣብታ ኮይነ ኢልካ ዳ ተብል እዚ። ሓፍቱን ኣዲኡን ዘዋረደ ይብለካ ኣለኹ። ኣዴኻን ሓፍትኻን ኣብ ማሕበር ናይ ሰብ ኣፍ ልበን ነፊሐን ክኸዳ ዘይክእላ ተኾይነን እንታይ ትጠቅም ንስኻ? እንታይ ክትጠቅም ደኣ? ስድራ ቤትካስ ንሓፍትኻ ስድራ ቤትክሲ ከመይ ኢሎም እዮም ጓል ሃቡና ኢሎም ክኸዱ? እንታይ ኢኻ ትዛረብ? ትላገጽ ኣለኻ? እዚ እኮ ቤተሰብ ሙሉእ እኮ እዩ ዘለክመካ እኮ። ኣይትሓስብን ዲኻ? ቀታሊኻ ድማ ኣይፍለጥን እዩ እኮ ከምዚ። ኣይፍለጥን። ስለዚ ከምታ ንጉስ ሰሎሞን ኣብ መኽብብ ዝበላ እያ። እቲ ልሳኑ ዝእክብ መከራ እዩ ዘውሕድ። እቲ ቃላቱ ናብ ፈቐድኡ ዝውርውር ግን መልሓስ ሓደገኛ ኣራዊት እዩ። ካብ ሰፈሩ ክወጽእ ከሎ ክትጥንቀቐሉ ኣለካ። ላግጺ ኣይኮነን እዚ እኮ ልግጫ ኣይኮነን። ሰብ ስሕቀካ ኣሎ ሎሚ። ሰብ ጊፍት ህበካ ኣሎ ቁሩብ ስለ ዝጸገብካ፣ ዝተጻረፍካ፣ ጽባሕ ንግሆ ግን ኣየድሕነካን እዩ። ቀይረ ፕሮፋይል ወይ ቀይረ ወይ ከኒ ግን ሓጂ ነገር ትፈልለ ቀይረ በጃ ኣለኹ ዘትበሎ ከይድና ሾርቲ ኣነ ከይድና ሾርቲ ኣብ ቅድሚ ኣምላኽ ወላይ ወትረን ኣብ ቅድሚ ኣምላኽ ዓዲ ያማን ቀይረ ዓይኒ ማር ያማን ወትረን ማር ኣባና ከይደ በዲ ኣብ ቅድሚ ኣምላኽ ቀሪበ ገለ መለ ካብ ገዛ ድቃስ ዘይፈቱ ከምዚ ዓይነት ገለ መለ ገጽ ከተርኢ ኣባ ቁሩብ ይጸናናዕ ገለ መለ። ሓደ ግዜ ሲ ምናልባሽ በዚ ሚድያ ሰሚዓትኒ ክሳይ ከይተብል እምበር፣ ናይ ደርፊ ሰምዕሲ ኣብ ዝተፈላለየ ክልተ ሰለስተ ሰባት እየን ከማን ዝደርፋ። ሃምበለይ ጥራይ ይብላ። ዋ፣ እንታይ እዛ ሃምበለይ ማለት? ሃምበል ፈልጦ ድየ ቃል ብቃሉ? ቋንቋና ብዙሕ እዩ ትግርኛ። ሃምበለይ ከምዚ፣ ሃምበለይ ከምዚ። ዋነ ሃምበልሲ ንሕና ባህልና ከም ንፈልጦ እዚ ሰዓዕ እዩ። ሰዓዕ እዩ። ኣብ ሃምበል። ስርናይ፣ ኣብ ኣብ ስርናይ፣ ኣብ ስገም ዝበቁል ስገም ሃምበል ዝበሃል ሲ፣ ጻህያይ ማለት እዩ። ጻህያይ። ሓፂሩ። ጻህያይ እዩ። ጻህያይ። ስገም ይመስል፣ ተጻህዩ ኣብ ማእኸል ስገም በይኑ ከምዚ ኢሉ ዝወፅእ ኣሎ። ልክዕ ነቲ ስገም እዩ ዝመስል። ላዕሊ እዩ ዝበፅሕ። ሃምበል ይበሃል። ዋላ ሓንቲ ዘይብሉ። ደሓር ኣብ ዓውዲ ክትከይድ ከለኻ ምስቲ ሓሰር ንፋስ ኮይኑ እዩ ዝኸይድ። እኽሊ ይብሉ ገለ ይብሉ። ዋላ ክትጻረፋ ከለዋ ሲ፣ ንሕና እኮ እንዳ ሃምበል ኢና ትብላ ሓንቲ። ሃምበል እዚ ንፋስ መጺኡ ኡፍ ምስ በሎ ዝኸይድ፣ ንሕናስ እምበኣር ስርናይ ኢና። ኣብኡ እቲ ዓውዲ ንጸንሕ። ሕጂ እቲ ደርፊ ክትደርፎ ከለኻ እንታይ ኢኻ ትደርፍ ዘለኻ? ዋላ ቋንቋ ክትዛረቦ ከለኻ ሲ ናበይ ትጓዓዝ ኣለኻ? ቋንቋ ትግርኛስ እንታይ እዩ? ናበይ ኢኻ ትኸይድ ዘለኻ? ሃምበለይ፣ ሃምበለይ፣ ሃምበለይ በዚሓ። ክልተ ሰለስተ ደረፍቲ ኣነ ሰሚዐን ኣለኹ። ዋ፣ እንታይ እዩ እዚ ሃምበለይ? ሃምበልሲ፣ ዋ፣ ንጅግና ንስዉእ ከምኡ ኢልካ ኣይትደርፎን። ብኸምኡ ትገልጾን ኢኻ። ሃምበል ሰዓዕ እዩ። ሃምበል ማለት ጻህያይ እዩ። ካልእ ቋንቋ እንተልይዎ ግን ኣይንፈልጦን። ዋላ ኣዛርባና እንታይ ንብል ኣለና? እንታይ ንዛረብ ኣለና? ባዕልኻ እኮ ብደይ ክስታይካ ትኣቱ፣ ካብቲ ባህልኻ ትወጽእ። እሱ ተሓረደት እጂ? እንታይ ለዲ ዓወታ? ኣይሓርቕን እዩ ወሪድኒ። ይሓቑኖ እየ። እንታይ? ይሓቑኖ? እንታይ ለድዩ? ሓቂ ዘረባ ኸዓ፣ ሓቂ ዘረባ። ክዛረብ እየ ሎም መዓልቲ። ሓቂ ዘረባ። ኣነ ትግርኛ ኢና ንዛረብ ዘለና። ኣምሓርኛ ኸዓ ክዛረብ ካብ ዝጅምርሲ፣ እንታይ ኮንኩም ሓሪቕኩም ገሊኹም? ዝቑረጽ ስኢንኩም፣ ዝቑረጽ ስኢንኩም፣ ዝቑረጽ ስኢንኩም። ምኽንያቱ ናይ ነፍሲ ወከፍ ኣብ ዩትዩብ ዘሎ፣ ኣብ ቲክቶክ ዘሎ ዶላርካ ኣነ እየ። ኣነ ዶላርካ። ከምዚ ኢሉ ጎሌልካ ወላ ሓንቲ ነቲ ሰብ ዲሓኸርኮ ከለኹ ባዕሉ ዝንስእ ኣቢልኪ፣ ኣንቲ በቃ ዕስንቕ ብስንቕ። ፊልተር ምሳኺ ይሰርሕን እዩ። ጎላ ኣብ ኮመንት ጽሒፋትለይ ንዓኹም ተልኳ ንድያና ዝንስእ ትብል። የለን ከምኡ። ስለዚ ኣምሓርኛ ኢና ንቐጽል ሕጂ። ኣምሓርኛ ምስ ቀጸልና ጸርፊ ኣይረኣና፣ ገለ ኣይረኣና፣ መቸም ጽቡቕ ኣለና። ሰራዊተይ ሓላል፣ ኣነ ሞኒካዊት ሓራካዊት ዘናጣዊት ተዴኺ ዘንጠመካ ቃስታዊት። ኣነ ሞኒካዊ ዝተባሃልኩ ሓምሻይ ዙርያ ሃገራዊ ኣገልግሎት ነይረ፣ ኣብ ወራራት ተሳቲፈ። ብድሕሪኡ ግን ኤርትራ ባዕላ ኣዴኺ ትፈልጢ። ኣነ ንዓኺ ክብል ከርተት ኣይብልን'የ። ዝኸፈልኩልኪ ዋጋ ብዙሕ እዩ፣ ሸጥ ክጠቅስ ኢለ ዝሕግዘኒ ገንዘብ ስለ ዝረኸብኩ ብኤርትራ ቀርጢጠ ገዲፈያ ወጺአ። ኣብ ስደት ምስ ወጸኹ ምስ ተደላደልኩ መስክነይቲ ነዚኣ እንዳሓዝኩ እነጥር ነይረ፣ እነጥር ነይረ። ሕጂ እቲ ሰራዊት ኤርትራ ግን መብረ ዘይብሉ ሰራዊት፣ መብረ ዘይብሉ ሰራዊት ደሙ እንዳኸዓወ፣ እንዳጠመየ፣ እንዳጸምአ፣ ሓገዝ ዝደሊ ኣሎ እሞ ክትሕግዝዮ ትኸዲ ሞኒካዊት። ናይ ሞኒካዊት መልሲ ኣብ መጨረሻ ክምለስ እዩ። ስለዚ ኩልኻ ከምዚኣ ኢልካ ትምሕር። ሓደ ነገር፣ ኣባና እንታይ ኣሎ? ከምዚ ግበር፣ ከምዚ ግበር፣ ሓደ ሰብ ተኣሲሩ ወይ ከምዚ መንበል ኣዋጽኣሉ፣ ኣዋጽኣሉ ገንዘብ ብዘይ ኣፍልጦ ብዙሕ ገንዘብ ዝዋጽእ ኣሎ፣ ኣበይ ኣቱ ዘይፍለጦ ማለት እዩ። ኒል ናይ ብሓቂ ተኣሲሩ ተኾይኑ ሓደ፣ ኣብ ንነብረሉ ዘለና ጠበቓ ብሕጋዊ ይግበረልካ እዩ ዝኾነ ነገር። ዘድልዮ እንተኾይኑ እውን ባዕሉ ሚሊ ወፂኡ እወ ሓገዝ የድልየኒ ኣሎ፣ ገንዘብ ኣክቡለይ ክሳብ ዝብል እቲ ህዝቢ ገንዘብካስ ብሕማቕ ዘይኮነስ ገንዘብካ ናበይ ትድርብዮ ምፍላጥ ኣገዳሲ እዩ። ባዕሉ ሚሊ ወፂኡ ገንዘብ ሓገዝ የድልየኒ እንተ ኢሉ ሚሊ ብዙሓት ፈተውቲ እዮም ዘለውዎ። ናይ ብሓቂ ገንዘብ ዘድልዮ እንተኾይኑ እቶም ፈተውቲ ባዕሉ ሰብ ዘዘዓቕሙ ክሕግዞ ይኽእል እዩ። ግን ክሳብ ሽዑ፣ ፌክ ኣካውንት ገይሮም ወይ ኮላይ ሓለይቲ ናቱ ተመሲሎም፣ ተደናገፅቲ ተመሲሎም፣ ድኹም ጎኒ ናይ ህዝቢ፣ ሪኦም ከይምዝምዙ ኩላትና ከነስተውዕልን ክንጥንቀቕን ኣለና። ኣብ ከምዚ ህዝብና ብዙሕ ግዜ ጠፊኡን ብዙሕ ግዜ ብዙሓት ንጅባ ህዝብና ዘንኩሩስ ኣይወሓዱን፣ ልዕሊ ዓቐን እኳ ደኣ በዚሖም እዮም። ኣብዚ ኩላትና ከነስተውዕሎ ይግባኣና ክብል ይደሊ። ሚሊ ሓውና መዋፅእ ፍጠረሉ። ሚኪ ኸኣ ዋ፣ ደዊልካ ዲኻ ስኢንካዮ ወላስ ተኣሲሩ ዝብል ዝኾነ መልእኽቲ መጺእካዮ? ደሃዩ ግበር፣ እዚ ኣረጋግጻ ኢኻ ንስኻ ወይ እውን ካልኦት ሰባት ትረኽብዎም እንተለዉ፣ ቴሌፎን ኣይተቐበለንን ኢልካ ክልተ ሰለስተ መዓልቲ ግን ተዓጽዮም ዝጨርሙ ሰባት እውን ኣለዉ እዮም። እዚ ከምኣ ከይትኸውን ሰለስተ፣ ኣርባዕተ መዓልቲ? እወ፣ ኣለዉ። ቀዳም፣ ዓርቢ ክሳብ ሰንበት ይጨርሙ። ሕጂ እንታይ ድዩ እሞ፣ ኣነ ዘይተረዳእኒ ዘሎ፣ ከም ዝበልኩሞ ኣይርዳእካን እንዲ እቲ ዘረባ። ንሱ ተኣሲሩ እንታይ እዩ ዘረብኡ ካልእ ነገር እዩ። ዝኾነ ነገር እኮ ክእሰር ይኽእል እዩ። ኖርማል እኮ ሰብ ስለ ዝኾነ፣ ዋላ ረቢሹ ኣላቢዕኻ እውን እኮ ትእሰር። እዎ። ንሳ እንድያ እሞ። ንስኻ ኣይትኸውን ኣጠርጢርካ። ነይ፣ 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 ከምኡ ክረጋገጸ። ከምኡ ከይከውን ጠርጢረ ዘይኮንኩሲ። ርዱእ ካብ ምንታይ እሞ፣ ያ፣ እንታይ ስለ ዝኾነ። ምናልባት ወይ ከዓ እታ ጓል ገለሲ ምስ እንታይ ትበሃል፣ ኣፍቃሪት ነይራቶ እኮ፣ ኣነ እኮ ኣብ ቲክቶክ ይርኢ ነይረ። እታ እንታይ ትበሃል ማለት እዩ? እታ ጸላም ወላ? ንሳ ብድሕሪኣ እያ መጽያ፣ ብድሕሪ እታ ቆልዓ፣ እታ ጠኒሳ ዝብላ ዘሎ ቆልዓ። እቲ ጉዳይ እኮ ተሪር እዩ። ኦኬ። ዓርኩ ስለ ዝኾንካስ ትፈልጥ ኣብዚ። ናይ ኣብቲ ቲክቶክ ይፈልጦ እየ፣ ባይ ዘ ወይ። ዝርጉሕ። ያ። ተቃልዓ ኣይተለ ሕጂ ኢለ። ነይ፣ ነይ፣ ነይ። ብቕድማያ ካትረን። ገና ኣነ ዘይተረዳእኒ ሲ፣ እንተ ጥኒስካ ትእሰር ዲኻ? ኣይደን ዋላ ኣነስ ንዓይ ጽንጽዋ ዓሚጹ ተኾይኑ ክእሰር ይኽእል እምበር፣ እዎ። እንተጥኒሱ ክእሰር ኣይኽእልን። ምናልባት ኣብቲ ኣፍቃሪት እያ ኸ ነይራ መስለኒ። ኣፍቃሪት ተኾይና ኣብቲ ዋላ ሓንቲ። ዝመጽእ ወይ ዘሎ ስድራ ዶ ይእስርዎ እሞ? ኣብቲ ዝመጽእ ዘሎ ቪድዮታት ኣጥኒሱ ኣፍቃሪቱ ወላ እውን ተኣሲሩ እዩ ዝብል ዘሎ። ሕጂ ንጹር ክሳብ ዘይኮነ፣ እንድሕር ኣፍቃሪቱ ኮይና፣ እንድሕር ኣጥኒሱ፣ ጥኒሱ እዩ እምበር ተኣሲሩ ማለት ኣይኮነን። ግን ብኻልእ ነገር ምናልባት ክእሰር ከ ብኻልእ ነገር ክእሰር ይኽእል እዩ፣ ወይ እውን ዘየፍቃሪቱ ኮይና እንድሕር ዓሚጽዋ ከዓ ክእሰር ይኽእል እዩ። ተዓሚጹ ክእሰር ይኽእል። እዎ፣ ወይ እውን ብኻልእ ነገር ከዓ ተኣሲሩ ክኾን ይኽእል እዩ። ክህሉ እውን ይኽእል እዩ። ክሳብ ንሱ ዘይተዛረበ እዎ፣ ሰብ ርዱስ ከም ጭብጢ ብዙሕ ሒዝካ ዝያዳ ትገብር እቶም ኣይኮነን። ምስኡ ትነብሩ ሚኪ ዝዛረባ ሰባት ነበረ፣ ቁርብ፣ ቁርብ፣ ቁርብ እምን ኣቢለ፣ ቁርብ ኣነ ኣሳሚነ፣ ቁርብ ዝዛረብ ዘለኹ። እዎ። ንሱ ብቐረባ ምስኡ ስለ ዝላኸብ ነበረ። ወላ ሞኒ ከዓ ንመሓዙቱ ኣዕሩኽቱ ረኺበ፣ ደትብል ነይራ ሓቂ? እዎ፣ ዘራሪበ እዮም። ንዓ እውን ክረኽባ እየ ኣብዚ ሎሚ ግዜ ገርልፍሬንድ ብሚል እንጀምር። ስልኪ ይድውለላ ሓደ። ሰሚዕኩሞ ነይርኩም ትኾኑ ኢኹም። ሰይቲ ሚልስ፣ ሆምለስ ገይሮማ፣ ካብ ገዛ ኣባሪሮማ ገለገለ። ሕዚ ዛለላ ሃምለላ ክነግረኩም። ጨን ወሎ ስሙ ንኣብነት ዝወዲ እንተስ ብግርህነቱ እንተስ ብሶሻል ሚድያ ለኣቴንሽን፣ ይድውለላ ላብ ገርልፍሬንድ ሚሊ ማለት እዩ። እዚ ሕዚ ቅድሚ ገርልፍሬንድ ምስ ሚሊ ምሳየ ምድውዋላ ማለት እዩ። ካብኡ ደዊሉ ናብ ሚሊ ነገር ይጥይቃ። እሳ ሕዚ ኦረዲ ፈሊጣ እያ፣ ከም ዝተኣሰረ ዋላ ፈሊጣ እያ። ከም ዝተኣሰረ ፈሊጣ፣ ላብ ቤት ፍርዲ ከይዳ ጠይቃ ገለ እያ። ላብ ኮሚኒቲ ኢና ንብሎ። I don't know፣ ብናዚ ዓዲ ዘይፈልጦ እየ ኣነ፣ ግን ብናይና ተኮይኑ ኮሚኒቲ ኢና ንብሎ። መጀመርያ ቅድሚ ቤት ፍርዲ ምውሳድካስ ኮሚኒቲ ኢኻ ትእሰር። ሕዚ ኣብ ኮሚኒቲ ናሃለየ ኣብ ሰሙኑ ላብ ቤት ፍርዲ ወሲዶሞ። ንስኹም ለ ክትሰምዕዎ ስለ ዘለኩም እዩ። ኣነ እግዚኣብሔርን ሕዚ ለ ዋላ ደስ ኣይብለኒ ኣሎ። ኣነ ኣብ ሶሻል ሚድያ ከምዚ ኢለ ክናገር ሓሲበ ኢለ ባዕለ ኣይፈልጥ እየ ኣነ። ግን በቃ እሺ፣ ኩሉ ሰብ ኣየ እኮ ኮይኑ ተስፍኡ እንታይ ይበሃል፣ ልውለለይ ሰብ በዝሑ ክነግረኩም ኣይኽእል እዩ። ማርያም ዝኾነ ቴክስት ዋላ ገለ ካሊእ ነገርስ ኣይኮንኩ ይናገርኩ ልውዕል ኣለኹ። እዛ ልኽእላ ይሙክር ኣለኹ። ካብኡ እሺ፣ ላብ ቤት ፍርዲ ምስ ተወሰደ፣ ምስ ፈለጠት፣ እንታይ ኢላ ትጥየቕ እሳ፣ ዴት ኦፍ በርዙና ስመ ኣቡኡና ስመ ኣቦሓጎኡ ትበሃል። እሱ ተለየ ምፅእክልናስ ክንራኸበኪ ኣይንኽእል እዩ ትበሃል። ተረዲእኩም? ብውሽጢ ንምንታይ ኢለ ትብለኹም ለለ ኦረዲ ዝወፀ እዩ፣ እዚ ነገር እዚ ወፂኡ እዩ። ካብኡ እዚ ስማት ስለ ጌጋ ስለ ዝኾነ እዩ። ኦረዲ ኩሉ ሰብ ስሙ ተስተኻኸለ ሓሪፍ እዩ። ካብኡ ዝጨል በሃል ይድውለላ እሞ፣ ሃምዚ ሃምዚ ገለገለ ኢሉ ይጥይቃ፣ ሃመ እዩ እኒኤ እዚ ነገራት ገለ ይብላ። ካብኡ እሳ ትነግሮ። ኣነ እዛ እሳ ዝበለቶስ ኢለ ቃል ብቃል ክነግረኩም እዛ ዝበለትኒ። ዴት ኦፍ በርዙና ስመ ኣቡኡና ስመ ኣቦሓጎኡ ተምፂኻለይስ ኣነስ ክረኽቦ ይኽእል እየ ልሚሊ ትብሎ። ካብኡ ዝሓውና ዝብለኩም ኣለኹ እንተስ ብፍላጥ እንተስ ኣቴንሽን ሶሻል ሚድያ ይናገር። ካሊእ ኢሉ እዩ ግን ተናጊሩ። ባህላይ፣ ሆምለስ ገይሮማ፣ ካብ ገዛ ኣባሪሮማ፣ ገለገለ ልብል ወጊዕ መፂኡ ማለት እዩ። እዚ ሕዚ ካብ ሓቂ ዝረሓቐ እዩ ባይዘ። ሃምኡ ክለኩም እንተለኹ እሳ ሃምኡ የበለቲ፣ እዛ ጓል ሃምኡ የበለቲ፣ ሃምኡ ኢላለይ ተናገረቲ። ምንም ማለት እዩ፣ ምንም ብዛዕባ ሃምኡታትስ ኣይጠየቐቶ እዩ። እግዚኣብሔር ኣነ ዝበለትኒ እየ ግን ኣልነግረኩም ኣለኹ። ሰብ ሲጀመር ክናገር ተሎ ይፍለጥ እዩ። እሳ ሕዝስ ካብ ገዛ ትባረር ነይራ ሲጀመር ትነግረና ኣለ ነይራ እያ። ሕዚ በተለይስ ላዓይስ ትነግረኒ ነይራ እያ። ላብ ሶሻል ሚድያ ምውፃእ ሓደ ነገራት ላብ ይኹን ኣቅጣጭኡ ስልካ ኣስሕትሕት ሰበይቱ ሃምዚ ኮይና ላብ ሆምለስ ኣውፂኦማ ገለገለ እሳ ዝጠየቀቶ ሓንቲ ነገር እያ ነይራ። ክፍታሕ ሚሊ ስለ ዝደሊ ኣነ ሓመ ገይረ ስመ ኣቡኡና ስመ ኣቦሓጉኡ ይረኽቦ እያ ነይራ። እና ዴት ኦፍ በርዝ እሳ እያ በቃ፣ እሳ እያ ጠይቃቶ ነይራ። እሳ ልሚሊ ክተፍትሕ እዩ ነይሩ ሓሳባ። ካብዚ ሓደ ሰብ ግን ላብ ካሊእ ገይሩ ሆምለስ ኣውፂኦማ፣ ገለገለ ኣባሪሮማ፣ ገለ። ካብኡ ለለ ዋላ ዝና ቤተሰቦም ለኩም ለኩለት ትበለለ ካሊእ በቃ ፍልይ ዝበለ ነገር ገለ። ካብኡ ስታ ትሰምዕ ተለኻ ለለ ዝኾነ፣ ዋላ ደስ ኢልካ ዝኾነ ኣፍኻ መሊእኻ ትናገር እሞ ትደሊ። ካብኡ ለለ ኣብ ማእኸል ቤተሰብ ደይ ኣቱ ለኹ ደይኮነ ዝኾነ ጥንቅቕ ስሕብ ትብሎ ነገር እኒ። ሕዚ እኮ ሎማዕንቲ እኮ ስሕ ኢለ ክኾን ይኽእል እየ። ናጋለ እንድሕር ዝኾነ ኮይኑ እኮ ለለ ክውስኽ ለ ይኾን። ወላ ንዓይ እኮ ይድውላ ኢለ እኔ፣ ኣነ ግን ኣንታ ወዲ ኣነ እንታይ እየ ዘይኣምነኒ፣ ሓቅኻ እኮ ኢኻ። ያ፣ ኣነ ወላ ኣይኣምነኒ እኮ። የራስና ኢና። ክጎርሓ እንታይ ገብራ? ዘይናፈቓ ከላ ናፊቐካ ይብላኻ። ግን የብለን፣ ገለ እሞ ንስኻ ካብ ትጎርሕ፣ ንስኻ ካብ ትዓጻጸፍ። ንገብር እዚአን። ደሓን፣ ደሓን፣ ሕጂ ጋል ሰብ እሽና ኣላ። ፋኒ። ሳይኸ ጅምር፣ ሳይኸ ጅምር፣ ጅምር፣ ጅምር። እሺ። ትርርበል። ሃሎ። ሰላም ድዩ? ሰላም ድዩ ሲስተረይ? ኣለና፣ ደሕና ዶ? ከመይ ኩሉ በሰሊ ጥዕና ገለ ከመይ ኣለኺ? ኣለና፣ ኣምላኽ መስገን፣ ደሕና ዲኹም? ሲንግል ዲኺ? ያ። በይንኺ ዲኺ ትቕመጢ? ያ። ከም ዘላታ ትኸይድ፣ ከም ዘላታ፣ ከም ዘላታ፣ ከም ዘላታ። ኣለኹ ዶ ሲስተረይ? ያ፣ ኣለኹ። ፍናን ይበሃል። ጽቡቕ ሌላ። ኦኬ፣ ጽቡቕ ሌላ። ኪያ ይበሃል። ኦኬ፣ ጽቡቕ ሌላ። ከመይ ህይወት ገለ ኩሉ በሰሊ? ከመይ ጥዕና? ከመይ ትኽእሊ ኣለኺ ናብራ? ይመስገን፣ ደሕና እየ። ከመይ ብወገንካ? ሲንግል ኢኺ ኢልክኒ ኢኺ? ያ። ዕድመ ክንደይ ድኺ ገርኪ? 21። 21? ድንግል ድኺ? ያ። ድንግል ኢኺ? ወላ ኣነ እኮ ድንግል እየ። እንታይ እሞ ሕዚ? ኣታዋይ፣ ኣታዋይ፣ ኣንታ ወይ ድንግል ኣይበሃልኒ። ፈይጠኪ ድንግል ኣይኮንኩን። እንታይ እባ እሞ ሕዚ? እወ፣ እንታይ ድዩ መሲልኪ ሕጂ? እንታይ ሕዚ? ዋዕ፣ ክንሕግዞ ክንእትወሉ። እንታይ መሲልኪ? ሕጂ ይላለየኪ ዘሎ፣ ዘይትሕግዝዮ ንስኺ። ይላለ ኣሎ። እወ፣ እንታይ ደኣ ተዓጻጽፊ ይኸዳ? ዋዕ፣ እንታይ ደኣ እሱ እንታይ ደኣ ክሓተኪ? ዋዕ። ተሪርኪ፣ ብጣዕሚ ተሪርኪ። ማራ ተሪርኪ፣ ማራ። ናይ ማን ሲንግል ድኺ? እወ፣ ሲንግል እየ። ድንግል ድኺ ኸ? እወ። እሞ ፈቲኽኒ ዶ ንዓይ? ብጣዕሚ። ኣነ ኣይፈትወኪ እየ። ሽዑ እሞ፣ ኣዲስ ኣበባ ኢኺ ምሽ ዘለኻ? እወ፣ ኣዲስ ኣበባ እየ ዘለኹ። ንስኻ ኣዲስ ኣበባ ዲኺ ዘለኺ? እወ። ገዛ በይንኺ ዲኺ ትነብሪ? እወ፣ በይነይ እየ ዝነብር። ንስኻ ከ ምስ መን ኢኻ ትነብር እባ? ኣነ ኸዓ ምስ ካልኣይ እየ ዝነብር፣ ግን በይነይ እየ ዝሓድር፣ በይነይ እየ ዝሓድር ማለት፣ እወ፣ ግን ስዓምኒ እባ። ሕጂ ደሓን ጽቡቕ ኣታይልካ ሕጂ፣ ኣብ መንጎ ክንኣትወኩም ኩሉ ግዜ ኣታ ስዕመና እንዶ። እወ፣ ናብኡ። ኣለኺ ዶ ከመይ ጸኒሕኺ? ደሓን እየ፣ ናፊቐካ ጥራይ እየ ቁልቁል ዝበልኩ። ከመይ ኣለኺ? ናፊቐካ ጸኒሐ። ልበይ ትፈልጢ ቅልውልው ይብል በቃ ስቕ ኢለ። ጸላኢኻ ቆሎ። ቅልውልው ይብል በቃ ፍቕረይስ በቃ ብቓላት ክገልጾ እኳ እየ ዘይክእል ኮይነ እምበር ምሳኽስ በቃ ይረአ፣ እቲ መጻኢስ በቃ ይረኣየካ በቃ ሓዳር ገለ፣ ምሳኺ ይረኣየካ በቃ ኩሉ። ሓቅኻ እንዲኻ። ሓዳር ኣይኮነን ኣብ ካልእ ክንበጽሕ ኢና። እሞ ትፈትወኒ ዲኺ እስኺ? ብጣዕሚ ፈትወካ ጥራይ። ንሓዳር ገለ ይበቅዕ ይበቃ ንዓይ ይኾነኒ ኢልክኒ ዲኺ? ንሓልፍ ከማን ኣኺሉ ተርፈካ። ግን ኣፍቂርካኒ ኢኻ ምሽ? ካብ ብልቢ ኣይጠልመንን ኢኻ። እወ ኣነ ኣፍቂረኪ እየ በቃ። ክሳብ ሕጂ ዝጥምታ ጓል ሃይዋን ከማኺ ዓይነይ ዝመልአትለይ ኣይረኸብኩን። ሕጂ ግን ዓይነይ መሊእለይ በቃ። ናባኺ ንዓኺ ምፍቃረይ በቃ ብቃላትሲ ክገልጾስ ውሕደኒ በቃ። ኣለኺ ዶ ፍቕረይ? ኣለኹ ፍቕረይ። እንታይ ኮይኖም እዮም ኣብ ፍቕርና ደኣቱና ደለዉ? ያ ከምኡ እዩ። ከም ፍቑራት እንድሕሪ ይቖንዮም እየ። ንስኻ ኣብ ዝለዓለ ደረጃ ብፍቕርኻ እንተቖንዮም ይቖንዮም ብኸምኡ ኢሎም ዝሕስዱኻ። የኔ ፍቅር ሰዓመኒ በል ሕጂ ሰላም። እሞ ሰዓምኒ። ሰዓመኒ እሺ። ወኣነ። ሰዓመኒ ባጃኻ እቶ። ልቺ ጥፍእዮ እባ እሞ። ልቺ ከጥፍአልካ ተሰኪፍካ ዲኻ? እሞ ልቺ ጥፍእ። ወኣነ። እቶ በል። ኣታ ልቺ ጠፊኡ። ግድን። ፍቕረይ። ኧረ በስመ ኣብ። ተፍቅርኒ ዲኺ? ብጣዕሚ ሰዓመኒ እሞ። እሺ ስዕመኪ እኮ ኣለኹ ኣነ ኣይስማዓኒ ዘሎ። ከም ናተይ ጌርካ። ተፍቅርኒ ዲኺ ካብ ልብኺ? ኣነ የፍቅረኪ እየ። ብጣዕሚ ወላ ኣነ ብጣዕሚ እየ ደፍቅረካ። ኣታ ግደፍና እስኪ ብዚ። ወፂኡ ድዩ? ሰዓምና ማለተይሲ ኣነ ምእንታን ክኣምንስ ሰዓምና እምበር። ደዓ በል እቶ። እቶ ሰመካ። ናበይ? የማን የማን። ናብዚ ናባይ? ኣብዚ። እቶ እሺ። ናብዚ ሓደ። ሃየ። ናብዚ። ናብዚ እወ ናብዚ። ኢድካ ፍንዎ ኢድካ። ሳምን። ፈሪሐ። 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 ኣታ ጆኻ እንታይ ፈሪሐ? ኣታ ኣቶ። ልበይ ከም ገለ። ፍናን። እተው ባ ሲስተር። ዋ ሲስተር ከዳ ሰበይተይ ሰበይትኻ እኮ ኮይና ወዲእና ናበይ ደኣ ናብ ሲስተር? ፍቕረይ ክብል እዩ እኮ። ኖ ኖ። ፍቕረይ ካብ ምላስ ዓይኒ ዕንቀፍ። ካብ ምላስ ዓይኒ ዕንቀፍ። ዝያዳ ኣነ ካብ ሕጂ መኽሰበይ እየ ድብለካ ንስኻ ከ እንታይ ከምኡ ትብለኒ? ዓለመይ። ኣነ ሰበይተይ። ኩሉ ሕደ። በቃ እቶ በል ሕጂ ክስዕመካ። ኢድካ ውርዶ ኢድካ ውርዶ። እሺ እተዊ። ኣይትረኣይዎ በዓል ፊላ ዓይንኩም ተዓምቱ። ኦኬ ኦኬ። ዓይና ተዓምቱ። ዘውርዶ። ተዓሚቶም ኣለዉ። እቶ ሕጂ። በዚ ይርእና ኣለዉ በዚ ይርእና ኣለዉ። ኣይንርእየካን ኢና። በዚ ይርእና ኣለዉ ያኸ በይን። ተዓመቱ እንዶ ተዓሚቶም በቃ። ተዓመተይ ሲስተር። እቶ ሕጂ ቀልጥፍ ቀልጥፍ። ኣታ መዓንጣ እኮ መሊእኒ እዩ ነይሩ። እሺ እተዊ። ዋ በቃ ፊል ናተይ ኣይኮነን ትጉድለት ዋ። ኖ ኖ ኖ ኖ ኖ እንታይ ድዩ እንታይ በላ መንዳ ሽንኪ ብፂቱ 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 ነይረ ብፋኒ እያ። ብፂቱ ኣብ ግምት ናእተኻ ሰብ ትምህር ዘለኻ ኣብ ግምት ናእተኻ ምሻሎ ሰብ ካባኻ ተመክሮ ክወስድ ብፂቱ። መን ኖርማል ይሰብ ማሺ ማሺ ንስኻ ከማን ትወስድ ኣለኻ። ንስኻ ከማን ክንደይ ወሲድካ ካብ ናና ትም በል። ኣበሰዲ መንዳ ሽንኪ ዳ ሽንኪ ገለባ ንገርና ሪም እዩ ምሾ። ያ። ፅቡቅ ሌላ። ኣበይ ደኣ ትነብሪ? ኣዲስ። ኦ፣ ቤላ ቤላ እምበር። ከመይ ኣዲስ ገለኸ? ሰላም ይፍትሓ ዓይነይ። ቤላ ፅቡቅ ቤላ። ያማን ከመይ እሞ ኣዲስ ደኣ ክንደይ ጌርኪ? ሕጂ ዓመት። ኦ፣ ሕጂ እሞ መፅእ ያማን። ብዙሕ ኣይገበርክን እያ። ያማን እያ። ትርር በል ፍትሒ። ንዓዲ ዘረባ ጠፊእና። ከምዛ ናተይ ኣጆኻ፣ ከምታ ናተይ ጌርካ ሰብኣይ ኢኻ። ዋይ ኣታ ፋኒ ነታ ናትካ ግዳም ፊርልካ። ኣታ ውይ፣ ኣታ ውይ። ዋይ ሓፊረ ሓፊረ ኢልካ ዘረባ ኣሎ ብፃይ። ፋኒ ከምኡ ዘይበለት ንስኻ ሓፊረ ኢልካ ኣታ። ይፃወት እኮ ዘሎ ፊላ ዓይነይ።